أنا حب أبو خاني دستني كتحبينهم يتحبنوا له تجارو ترى إن أنا ملكتنا بنيام تجراواي يو أنا إيرتراوي تلك إيرتراوي كون كان تجراواي ما ننتك تجراواي بلد بخا مش خاطر تجراي كابير تالي تقول له تونكا زمان تسجل مالك كمالتي تحبوا أدل خاطر تسجل مالك أنت هاي تدلي له تي إيرتراوي نت رأس خامدنا عندي إيرتراوي مكون تصابدي أنا كوني مينام كزارة بالله عدلين كون إنه تقول من أنا قدامي أنت تدوخ كبر نابي يبولو لتسب نسخ حاجة انت هاتبال انت سريح على نتعدي أب حوخة تقنا أب حوخة تحسر إن أنا حبوا نايب حقو يحزلوا بناون بحقوهم كومين يرفعنا إيرتراو تباهلو من تقوع تراح أخلا يكونن كاب إيرترا مولاد تراح أخلا يكونن أنا نجرب تجراوي 4 نتبي حسوت كده فقنعت حكم زلات صبغت يوم البلجيمي وانت عمتيو نيرترا يكونن سلام تعنا هبلي كما لهم كما يتقنيو كبرات فتوات تخاتاتلتي شدن رياكت سوان انه لو ما انت ما بزي المود كالاي حوي حيزلكم مصلخو مالتي مساي رياكشن غبريو بزغونه جن فيديونا خنجمرينا نامنا لو ما انت فيديو خنسغر انتلنا زغرنيو نخيدسكا امنا لو ما انت فيديو نريو حوبو نبيني كان مقله امزور زلو اسكن اسمعيو مرحيل بحال أنا اسمرا جرت توليده بنام حبي إدخون له نحجم على أمت أنا قلنا ببنام تحبيسه دسيلني بتسنبت مكينا تنجرا كلا جرم سأرتي زرع خني بتوصيتون بتي ناتو وصيتنا بنام أقبل تسمع إني خوم إلى أبنت نوتي كلا كنا خالي نجبرنا برنامج سأرتنا دس لزبلني بني ناي ترفرانس ناي قطع ملات شلنا مخان حبيسه دسيلني بتلك أخابت حلو جنون أنا حب أبو خاني دستني إريترا كخوب تقلقلو ناي أفريقيا حبن تباهلو ጉዳይ ቢኒያምሲ ኣነ ወዲ ሓውቦ እየ ኢሉ ሓውቦ ኩሉ ሰብ መን ሓውቦ ዘይኮነ ሰብ ዘሎ ወይካ ኣኩን ሓትኑን ዘይኮኑ ኣብ ኤርትራ ተወለዱ ሰባት ዘይብሉ ሰብ መን እዩ ትግራዋይ ቀደም መን ከነይሩ ሓደ ኤርትራዊ ኮይኑ ሓውቦ ወይ ሓፍሰዲኡ ኣብ ትግራይ ደይብሉ ወይ ዓባይኡ ዝኾነ ብቻ ነይርዎ ታይ መን ዛረበልኩም ሕጂ እኮ እዩ ተሰብ ከምዚ ሓዱሽ ነገር ኣምሲሉ ነቲ ዘረባታት እንዳመላለሰ ቲ ኢንተርቪው ገባራይ ዕላሙ ይርደኒ تم زخون سباتسي أيكونن سلزبرو زيخا أنا حاوب إلى مزرابد ليو خوين إمبر نوريو تدي زاربون بق حاوبون بينيام سبايزيس تدي زاربس حاوبون بينيامي ولا تزاريو جن حاوبون بينيامي حجون بزحات اليوم تاي نجيركم كوني ران زخونس كم متحساو جميرنا دكتور سليمان عنقاي ود حفتي يقريفون خيد بوزي تحسني أنا مقلنت اللغوسي بوزين عايق قاري خيد لم البريزيدانتي سياسة فرقنا تزارو انترفيو لكم على يوتيوب رأيو دكتور سليمان عنقاي بهال صحفي زي فلت سبقات زخونس من البات زفلت سبايم ود حفتي يوم ود حفتي بوزي جيرو قاريتنن كو سلام تيبله ناب كالي خيد سلام يبلو يلم كل سب كافت مرح يجمر كوي وقت زيكور نورمالي بنام ود حوي زهون دلو أنا مسايو أبناتنا بابا حنسينا نيرنا حدا جزاك جرت نشتي بحال أو يتولد أبي أنا سون لك توليد جن أحد عمتو حدا فرق أنا كرابي أنا مسينا بتجراي بمعس مالتي كرمي إسران كلتن عمت إسران هذا عمت كرابي أنا جير اللخ ما قال خبر مت سجنا في ساعتي عمتن جنا ملان ينيرون اشتغل عينيرو ده حرقم سمعت أخو بسمع أخونا مس برازري بديل نراخب نداول كلنا بتاع خمسة مثلا ولا أحد حاول اشتري جرف كيو كم درجة جاذبة يشوف بتعمل فوق توارد رايسايكل كوينو حجنا بيسي خيدو ناينتن مرز أجير الله سجيو كل نجار سندا نجار النيرو طلعة بتز نجار النسو بتعمي نفوق ولا عيبة كيدو بلا بترينو بقرباي كاتولون يرو نفعيو بنزور درجن بينام مالت ناي ودي جرماي كوينو جرماي كأود هايلو إن ناي حبوا ناي بحقو يحزلوا بينامون بحقوهم كومين يرفعنا بزعان هاي اليوم أنا زوج عزلوا حواتينا أنت بتلقوا شيء بقمة اللي زارب زلوا جن أتحوات مخان ناسي نحن ببالع علون تخوينه تمغيات واجاو حجم على تشبك حاوبوا نبيني أنا يبله تايمو ناي جدا حاوبوا يتخون خان الصحافة تسيم كازول سبات تاي دخولي حاوبوا ينزل لك كازول تمس قالتكم كا حجزي أب إيران دي حبيخا جد مسعر كان أبتقرأ وقتكون جديتها خطول ودي مالتي أبتاس تولد الله تبو أب تولد تولدو أديون أب تولد تولد فقري مسريتهم حدارت مسريتو والعوليدهم
ኮሪዮም ፀጊዮም ድሮኳ ናብ ኩርዓት ንኹላህና ዝኸውን ሰብ ኣብፅሖም በቃ ንኹላህና ዝኹርዕና ሰብ ኣብፅሖም እህሞ እንታይ ክንገብር ሕጂ በቃ ሲ ትግራዋይ እዩ በቃ ቢንያምሲ በቃ ኢልኩም ሲያረድኡና ግን እንታይ ሞክገብሮ በቃ ተሐጉሰ እንዲ ኣነ ዋላ ትግራዋይ ይኹን ኣይኹን ኤርትራዊ እንተሎ ሕጉስ ኣነ በቃ ተወዲኡ ዛሲት ማለት ታዋንጫ ናባና ትመፀለዋ ተኾይኑ ሓደ ኻሊሰ ዝገርም እኮ እዩ ዝገርም እዩ ንኺድስከ ትግራይ ሙላት ካብ ኤርትራ ሙላት ምሽ ካብ ትግራይ ካብ ኤርትራ ለይትውለት ተኾንካ ዝኾነ ፀገም ኣለካ ማለት እዩ ተሓብኦ ዘለካ ፀገም ኣለካ ካብ ማንም ትወለድ ንዓይ ካብ ኣምሓራይ ትወለድ ካብ ኦሮሞ ትወለድ ካብ ኤርትራ ትወለድ ካብ ሶማል ትወለድ ካብ ትግራይ ትወለድ ሰሪቕ እቲ ፀገም ዝኾን ዘሎ ነቲ እንታይነትና ዘይምቕባል እቲ ሽግር ዝኾን ዘሎ ንዕኡ ኣይደንቲቲ ክራይስ ምሕዳርካ እዩ እቲ ፀገም ዝኾን ዘሎ ዘይንስኻ ምምሳል እዩ ፀገም ዝኾን ዘሎ ነቲ ካልእ ምምሳል ንስኻ ሕሉፍ ኤርትራዊ ክትኮን ምምሳል ካብ ማንም ተወለድ ካብ ምንም ተወለድሲ ፀገም የብሉን ተዘይ ተወለድካ ካብ ትግራይ ሲ ከምዚ ኣጨዋኒኻ ዝበሃል እውን ኣነ ኣይኣምኖልን እዚ ልዕሊ መጠን ኩርዓት እዩ ልዕሊ መጠን እዚ ሱፐሪዮሪቲ ኮምፕሌክስ ዝበሃል ኣሎ ንሱ እውን ባዕሉ ሽግር ይሒዝልካ ዝመፅእ ከምቲ ኢንፌሪዮሪቲ ኮምፕሌክስ ዝበሃል ዘሎ ሱፐሪዮሪቲ ኮምፕሌክስ እውን ሽግር እዩ ልዕሊ መጠንካ ትዕበ ኣነ ትሕቲ ሰበይ እውን ኣይኮንኩን ይመስገን ፈጣሪ ልዕሊ ሰበይ እውን ግን ኣይኮንኩን እዚ እውን ንፈጣሪ እዩ ዝግቦ በቃ ኣነ ማዕረ ሰበይ ምስ ሰበይ ከም ሰብ እቶም ናይ ቀደም ወለድናስ ተኾይኑ ኣነ ንኡስየው ኣነ ትሕቲኻ እንዳኣለይ ትሕቲኻ ዝርከብ ኢሎም እዮም ነብሶም መውሪዶም ነቲ ካልእ ሰብ ዘኽብርዎ ነይሮም ካበይ ባህሊ ዘምፃና በቃሎም ናተይ ናትካ ተማናጫታ ኮይኑ ተሰብ ከምዚ ስጋታ እዩ ዝበሃል ዓውዲ ስጋሲ ክባላላዕ ጀሚሩ ትሰብ ዝገርም እዩ ንኺድስከ ንህዝቢ ኤርትራ ዲኻ ትቃለሶ ዘለኻ ወላ ንህግደፍ ናበይ ድኸይድ ኣሎ ክንፅር ኣለዎ ዝኾነ ዓወታት ተሓፊሱ ዓወት መፂ ብኤርትራውያን ተጋሩ እዮም ኢልካ ሽም ተጋሩ ትብሎም እንታይ ዲ ተደሊ ዘሎ እቲ ኤርትራውነት ርእስኻ ምድና እንዲ ንኤርትራዊ ምቁንፃብ ዲ ኣነ ኤርትራዊ ተልካ ኤርትራዊ ኮንካ ትግራዋይ ማንነትካ ትግራዋይ በል ብልኻ ከመይ ኢለ ኤርትራዊ እንደ ድፈልጣ ርእሰይ ከም ኤርትራዊ እንደ ድፅዋዕ ኩላ ትስማዕ ቢንያም ትግራዋይ ሰኢልኩም ኣብዚ ተፅብፆና ቢንያም ኢዝ ትግራዋይ ቢንያም እንታይ እዩ ቢንያም ትግራዋይ እዩ ካ ተሓቢኖም ተሓበኑሉ ተጋሩ ጥራይ ንዓና ይምልከታናን ቢንያም ትግራዋይ እዩ ክሕበኑሉ ተኮይኖም ተጋሩ እዮም ዝሕበኑሉ ኤርትራውያን ኣይኮንኩምን እስያስ ከማን ክሕበኑሉ ተኮይኖም ተጋሩ እምበር ኤርትራውያን ኣይኮንኩምን እኮ ዝመርሕ ዘሎ ንኤርትራ ትግራዋይ ንኤርትራ ዘስሚ ዘሎ ወዲ ዓጅ ርኹስ እሺ ትግራዋይ ዝስዋ ዘሎ ንኤርትራ ንትግራይን ዘጥፍ ዘሎ ትግራዋይ ቢንያም ትግራዋይ ጭው ዝበለ ህልም ዝበለ ትግራዋይ ሰባይ ትበፅፁ ብዚ ሰኢልኩም ክደልይዎ ከለኹም ኤርትራዊ ኢልኩም ትሕበኑሉ በዚ ኻ ትፀርፍዎ ከምኡ ይፍቀድኒ ትግራዋይ ኢልካ ድሕር ፀሪፍካ ድሕሪ ሕጂ ዳይረክት ንቢንያም ትፀርፍ ኣለኻ ዳይረክት ንቢንያም ኢኻ ትፀርፍ ዘለኻ ቢንያም ትግራዋይ እዩ መዓዝ ስእልታት መፂና ኣሎ ክንዝርግሖ ኢና ዓባዩ ሓቂፉ ከሎ ደቂ ሓወቦ ኣብ ትግራይ ዘለው ተገረኹም ታሪኩም ማይ ከም ዘየለ ኤርትራ ቢንያም ኣመስኪሩ ቢንያም እኮ ክዛረብ ኣይደለይን እኳ ኢና ንና ኣነ እኮ ንቢንያም ክዛረበለይ ኣይደለይን እኳ ንወፂኡ ገለ መዳን ቀዳማይ ወፂኡ እንታዱ ክገብር ቢንያም ተጓር ምዃኑ ተርእዮም ፃዕሪ ክርዶም ማይ ከም ዘየለ ኤርትራ ኣብ ኤርትራ ብጥፍጣፉ ገይሩ ከም ዝሕንስስ ከም ዝፀሪ ይነግሮም ኣነ ተጎሮ ከም ዘለዎ ንቢንያም ኣብ ዓለም ለኸዋሪ የለዎ ናበይ የብሉሉ ትሰብ ንስኻ ሕጂ እንታይ ኢኻ ትባል እንታይ ኢኻ ሰሪሕካ ኣላ ነታ ዓዲ እንታይ ጌርካ ኣላ እስኪ እንታይ ኢኻ ሓድሽ ለውጢ ኣምፂኻ እንታይ ኢኻ ፈጢርካ ንስኻ ከምዚ ኢልካ ትሮክ ትብል ዘለኻ ከም ማይ ዘይኣተዎ ሽሮሲ እንታይ ኢኻ ፈጢርካ ንስኻ ሕጅስ ንሱ ድሓን በቃ ምስ ተጎርኡ ኮይኑስ ስዒሩ እዮም በቃ ንሳቶም ተጎሮ ይኾን ሪኦሞ ተዓወት እንዲኦም ሪኦም ስዒሩ ኢሎም ንሳቶም ከዓ ስዒሩ ኢሎም ግሪንጀርስ ዝበሃል ኣሎ ናይ ዓወትካ መግለፂ ፈሪሞም ሂቦሞ ንዓኻ እንታይ ሂቦምካ ኧረ በስመ ትሰብ በቃ ከምዚ እዩ እንታይ ዝበሃል ዝኾን ዘሎ ዝገርም እዩ ንኺድስከ ኣርኖ እዚኦም ሓደ ክልተ ሰባት ቢብን ዘይተሓጎስኩም ናብ ፖለቲካ ትእትውዎ ትፀርፍዎ ክለመሌታት ዘለኹም ሰባት ወላ ሓንቲ ነገር ክብለኩም ኣይክእልኒ ምናልባት ሓደ ማዓንቲ ዓይኒ ልቦናኹም ክኽፈት ይኽእል እዩ ተስፋ ይገብር ሓሳብ ይገብር ማለት እዩ ኣብ ሓውኻ ትቐና ኣብ ሓውኻ ትሕስር ኣብ ሓውኻ ዘይተሕጎስ ዓወት ናይ ሓውኻ ዘይሕጉሰካ እንድሕር ኮይኑ ኩሉ ግዜ ሓሳይ ንዓኻ ማለት እዩ እዚ ናይ ቢንያም ዓወት ንዓና ካብ ማንም ንላዕሊ በቃ ካብዚ ምሻሉ ካብዚ ዓለም እዚ እቲ ንሓንቲ ሃገር ክስራሕላ ዘለዎ ዕብየት ሓደ ካብኡ እዩ ማለት እዩ ሕጂ ሓንቲ ሃገር ክስራሕላ ዘለዎ ዕብየት ብናይ ሓደ ሰብ ዓወት ድዩ ዝግለጽ ተዓወት ናቱ መጀመርታ ዝጸሉ ንዕኡ ነቲ ውልቃዊ ፕሮፌሽን
ቀዳማይ ካልኣይ ከዓ ነቶም ተወልዶም ዝመጹ ህፃውንቲ ቆልዑ ገና ናቱ ዓወት ሪኦም ይቕጽሉ ሳልሳይ ዓዱ ትጽዋዕ ሃገሩ ትጽዋዕ እምበር ናይ ቢንያም ኣብ ቱር ደ ፍራንስ ዝነበሮ ደረጃ 18 እንድሕር ኮይኑ ኤርትራ ወይ ኢትዮጵያ ኣብኡ ኸይዳ ብሽሙ ተጸዊዓ ማለት እዩ ካብ ክልቲአን ሓደን ማለት እዩ ጸገም ይውል ተጸዊዐንሲ ብውልቀ ሰበን ከይደን ተጸዊዐን ዘመዝጉኦ ጂዲፒ የለ ግሮስ ኢንዴክስ የለ በቃ የለን ከምዚ ቢንያም ስንሱ ድሩ ጥራሕዩ ንዕኡ ጥራሕዩ ኤርትራ ይኮነን ኤርትራ ወኪል ይኮነን ፖለቲካ ወኪል ይኮነን እንታ ኸውክለልኩም ትደልዩ ሓደ ሰብኩ ኣካል እዩ እስኩ ሚረት አይኮነን ታ ሚረት አይኮነን እሱ ውልቀ ሰብ እዩ ወኸምበሊ ኤርትራው ተባሂሉ ምጽውዕ ጥራሕ እኹል አይኮነን ካብ ኤርትራ መውላቱ ጥራሕ እኹል አይኮነን እኹልም ፈረቃን እምበር ካብ ድኻ ዓዲ ዝመጸ ሰብ እዩ ተባሂሉ ግን ብጣዕሚ ነቲ ዘምጽኦ ዓወት በቃ ክሬዲት ይወሃቦ ንውልቁውን ብደንቢ ሹም ይህሉ ኢንፍሉዌንሰር ይኹ ሕጂ ትናትከ ተሓሳስባ ማዓዲት ኮይንከ ዲኸ መጺኽ ዘለኺ ንስኺ በዓል ንስኻትኩም ኢኹም ገና ወጣቱ እንዲኹም ርብሽ ተብልዋ ዘለኹ ዝገርም እዩ ንኺድስከ سمعوا بخرج ور حدا سب بزعبا ناي بينام كحتني انا نجركم تجراوي 44 نتف تجارو نصغابو غرماي تفلطو صغابو غرماي ناي ኢትዮጵያ ተወዳዳሪ ዝነበረ ማለት እዩ እሺ ወደ ማዕላ 17 ቀበሌ ገሪ ከማን መስለኝ ከዚህ ተጋጊ ሓውዩ ጽጋቡ ግርማይ ቢንያም ግርማይ አህዋት ማጂክ ጌርካ አጣቢቅ ካይሁት ኮነ ለካ ወይ ካ ዝኮነ ግሉ ሓድሽ ሕውነት ዘምጽእ መጣበቅ ጌርካ ዲኻ አጣቢቅ ካይም እምበር ጽጋው ገብረ ማርያም ይዝባል ፈርስት ኦፍ ኦል ጽጋው ግርማይ ይኮነ እንትክክለኛ ሽሙ ካላይ ጽጋው ገብረ ማርያም ማለት ንዘይፈልጦ ሰባት ክነፍልጠኩም ብቁዕ ዝኮነ ልክዕ ከምቲ ቢንያም ግርማይ ሕጂ ሽሙ ዘጽዋዓሉ ዘሎ መድረኽ መጀመርታ አፍሪካው ዳርጋ ክባል ይክእል ይመስል እንተ ተጋጊ ማለት ብፍላይ ከዓ ካብ ዝጎደ ቦታትናስ ናብ ቱር ደ ፍራንስ ተጸምበረ ሰብ እዩ ክሳ 50 ቀዳማይ ደረጃ እኮ ወጽእ ሰማዓናን 50 ዝለዓለ ውጽኢቱ ሰሚዕ ነይር 53 70 ገለን 70 ታት ኮምታት ቁጥርታት ነይሩ ክሳቡ በጽሕ ዝነበረ ሰብ እዩ ብዝኾነ ሕጂ ሪታየር ገይሩ ከም ዝወጸ እዩ ዝዛረብ ማለት እዩ ኢንተርናሽናል ፕሮፌሽናል ሳይክሊስት ተወዳዳራይ ነይሩ ቢንያም ግርማይ እዩ ዝባሃል ጽጋው ገብረ ማርያም እዩ ዝባሃል ኮነ ኢልካ እንደ ሓጂ ትረብሽ ዘለኻ ባባ ሓድሽ ግን ግደፍ ሕሶት ግደፍ በቃ ቀቅንዕታ ከም ዘላታ ጽብቕቲ ዝገርም እዩ ንኺድስከ መንእሰይ ስእሊ ናይ ቢንያም ዓብዮም $10 ሸሪጦም $10 ማለት ሓደ ሰብ ኣብ ዲስኮ ወይ ከዓ ሰኺሩ ዘጥፎ ነገር እዩ ማለት እዩ ማለት ታሪኻዊ ስእሊ ጽቡቕ ስእሊ ተሰሪሑ ኣብ ገዛኻ ንሕራኣትዩ ወይ ከዓ እንድሕርዳ ትሕጎሰሉ ኮይንካ $10 ዘይህበካ ሳቲስፋክሽን ስለዚ $10 ንዑ ምንም ዘይኮነ ይኽእል ታሪኽ ግን ታሪኽ ኢሉ ብጣዕሚ ዝኾርዓሉ ስለ ዝኾነ ወሲዱ ሕጂ ምንም ኣብዚ ብዙሕ ዘዛራርብ ነገር የውልን ኣመለኛ እትሰብ ከዓ $10 ተዘይብልካ ከቢድዩ እንኳ ሓጎሰካ ያዝብል ኣነ ነትሰዓረ ኦሬዲ እስከ ንመን ወኪል ይዝወዳደር ዘሎ ናይ ቤልጂየም ጋንታይ ናይ ኤርትራ ይኮነን እሱ ዜግነቱ ኤርትራ ወንበር ናይ ምን ተጻታይ ሕጂስ ኣብዚ ናይ ዓዲ እንግሊዝ ጋንታታት ኣለዋ ማዓት ኣፍሪቃን ተጻቱ ዘለወን ከጋንታታት ተዓዊታ ኣብዚ ናይ እንግሊዝ ጋንታስ እታ ኣፍሪቃዊት ሃገር ተዓዊታ ማለት እዩ ሕጂ ግን ኣብዚ ናይ ኤርትራ ረዮኻ ቢንያም ንቤልጂየም እዩ ዋንጫ ኣምፂኡ ንኤርትራ ይኮነን ግን እንታይ ገይሮም ዘረብሉ ከምዚ ናይ ኤርትራ ወኪሉ ናይ ኤርትራ ባንዴራ ገይሩ ናይ ኤርትራ ባንዴራ እንተ ከም ዝገበረ እሱ ግን ናይ ቤልጂየም ተጻታይ እሞ እንታይ ደይልና ኢና ሕጂ ንሳቶም ዝብሉ ዘለዉ ሲ ኮሪዑ ኣኹሪዕና ተዋላት ኮሜንታተር ኮይኹም ኢሉ ደፈረስቲ ኤርትራያን ምሽሉ ኣብ ታሪኽ ክዛረብ እንተሎ ሕጂስ ነታ ዝወከላ ድዮም ኢሎም ተዋንጫ ሃቡና ተዋንጫ ኮኒ ትፈልጥ ዲኻ ዝኾነ ነገር ምሱ ኣሶሽየት ዝኾነ ሽልማት እዩ ዘለዎ እምበር ወርቂ ገለ ዝብሉኻ ከምዚ ኣሎ ወይ ምዃኑ ትፈልጥ ደ ተስፋጽን ወርቂ ግዲ ዝመስሉ ኣነስ ወይ ከዓ ዳይመንድ ተሰርሐ ግዲ ኣረ ልብ እንዳገበርና ኣረ ልቢ ሃሉ ዝገርም እዩ ንኺድስከ First place is Kudus Marhawi from Terengganu Cycling Team.
Second place is Ayub Metkal from Trengganu cycling team. ስለዚህ መትከል ኢዮብን መርሃዊ ቅዱስን ከዓ ከምኡ ፈናፂሖም ዝወፁ መድረኽ 25/7 2024 ካልእ መድረኽ ኣለኩም ድሕር ደሪኹም ማለት እዩ ኣብኡ ኸይድካ ሓጎስካ ክትገልጽ ትደሊ መንእሰይ እንህልካ ሜዳ እንህልካ ፈረስ እዩ ስለዚ ናይ ዝኾነ ክልተ ኣብ ሃገራት ወገን ጌርካ ምስ ትዛረብ ብዙሓት ሰዓብትካ ክትከስር ኢኻ ኣነ ግን ሰማዕተይ ከይከስር ኢለሲ ሓቅኻ ምዝራብ ዓዲ ኩዕል የብለይን ዝኾነ ሰብ ሓንቲ ቪድዮ ምስ ስራሕኹ ብጣዕሚ ኣዝዩ ዝፈትዋ እንድሕር ኮይና ሳብስክራይብ ይገብር ንጽባሕይቱ ንዕኡ ይሽተለይ ኮያ በኋላ ብዝኾነ ፖዚቲቭ ኮይናሲ ኣመሓይሽ ትብል ነገር እውን እንተኮይና ግን እንድሕር ዳ ዝናደደላ ኮይኑ እዚ ቋሚ ሰዓብ ይኾኑን ከምዚ ዓይነት ሰብን ኣይደልን እየ ማለት እዩ ተሰብ ናተይ ዝደልዮ ኣነ እንታይ ዕላማይ እንታይ ኢቴማ ይዝብል ካብ ዘረባይን ካብ መልሓሰይን ዝፍለጥ እምበር ኣነ እግዚኣብሔር ኣይኮነን ማንም ሰብ ኣብ ከብደይ ዘሎ ጠቢሑ ዝፈልጦ ማለት እዩ ወይ ከዓ ኩላሊተይን ልበይን ዝምርምሮ ንሱ ሓደ ፈጣሪ ጥራሕ ስለዝኾነ ስለዚ ትዛረቦ ዘለኹ ዘረባ የኽይድ ኣይኽይድን ተመችካ ሳብስክራይብ ትገብር ኮሜንት ትጽሕፍ ተሳትፎኻ ትገብር ጽቡቕ ዘረባ ተዛሪቡ ኢልካ ከዓ ወይ ከዓ ክእረም ዝመሓይሾ ዘለዎ ነገር ከተመሓይሸለካ እዚ ኣስትብል ማለት ዝገርም እዩ ንኺድ እስከ ናይ ሎማዓንቲ ቪድዮ ነዚ ዝመስል ነይሩ ክሳብ መወዳእታ መደብ ተኸታተልኩም ኣብ መወዳእታ ድማ ሸረፈሎ ኢልኩም ነዞም ፕሮግራማት ስለትኸዱ ኣዝያ ዘመስግን ማለት እዩ ኣትኩም ሓደሽቲ ኮይንኩም ሳብስክራይብ ግበሩ ሁለኩም የዝደሊ እንድሕር ዳ ነባራት ኮይንኩም ድማ ነዚ ብራዘር እዚ ድሕሪ ሕጂ ሪኣክሽን ምሳይ ይሰርሕ እዩ ማለት እዩ ኣተባብዕዎ ኣጆኻበልዎ ልዋም ቅነ ኾነልኩም የዝምነ ቻው ዳሕና ቀኒዩታ ጉድ ላይት ዳሕና ሕደርታ ሓዋተይ ማለት እዩ